ሰላም ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ናይ ሎሚ መደብ ከብለኩም እገዳ መደብ ጎብለል ሓሙሽተ ዝበዝሕ ብባይቶ ጸጥታ ዝተኣገዳ ሃገራት ቀዳመይቲ ብዝሕ እገዳ ኣብ ልዕሊያ እገዳ ዝተጻዕና ሃገር አንጎላ ሰለስተ ግዜ ዝሰዓባ ኣርባዕተ ሃገራት ካልአይቲ ሳልሰይቲ ራብዐይቲ ሓምሸይቲ ዝበዝሕ እገዳ ኣብ ልዕሊአን እገዳ ዝተጻዕነን ሃገራት ከክልተ ግዜ በማዕረየን ኤርትራ ሄይቲ ሊብያ ኢራቅ መደብ ኣውራ እገዳ ኤርትራ ናይ 2009-2011 ብባይቶ ጸጥታ ውሳነ እገዳ ባይቶ ጸጥታ በቲ ኣብ ምዕራፍ 7 አንቀጽ 41 ዝርከብ ናይ ጸጥታን ሰላምን ዓለም ለኻዊ ሕጊ ተመርኪሱ ውሳነ ዝህብ በዚ መሰረት ባይቶ ጸጥታ 31 ግዜ እገዳታት ኣጽዲቑ ኣሎ 14 እገዳታት ኣብዚ ግዜ ኣብ ከይዲ ርከቡ ወይ ኣይተላዕሉን ባይቶ ጸጥታ ንመንግስታት ወይ ሃገራት ጥራሕ ዘይኮነ ንጡርንፋት ከም በዓል ዳዕሽን አልቃዒዳን ውን ኣጊድዩ እዚ ሃገራት ብውልቆን ኮነ ብጉጅለ ንካልኦት ሃገራት ዝሕልፍዎ ናይ እገዳ ውሳነ ኣየካትትን ከም ኣብነት ኤርትራ ኣብ 17 መስከረም 2021 ብሕቡራት መንግስታት ኣሜሪካ ተኣጊዳያ ዝበዝሕ እገዳታት ድሕሪ 1996 ነይሩ ቅድሚኡ ውሳኔታት ንኽትሕልፍ ብሰንኪ ዝውሕል ኩናት በዳህ ነይሩ ምናልባት ካብ ሕጂ እውን ብሰንኪ ናይ ሩስያን ኣሜሪካን ዝኽሰስ ዘሎ ሓድሽ ፖለቲካዊ ኩነታት ባይቶ ጸጥታ ውሳኔታት እገዳ ንኸጽድቕ ብድሆ ክገጥሞ ከም ዝኽእል ርዱ እዩ ባይቶ ጸጥታ 15 ኣባላት ሃገራት ኣለዎ ካብዚአን ሕቡራት መንግስታት ኣሜሪካ ሩስያ ቻይና ፈረንሳን ዓባይ ብሪጣንያን ቆምቲ ኣባላት ናይዚ ባይቶ ጸጥታ እየን እተን ዝተረፈ 10 ኣብ ከክልተ ዓመት ብሓፈሻዊ ጉባኤ ወይ ጀነራል ኣሰምብሊ ይምረጻ ኤርትራ ኣብ 23 ታሕሳስ 2009ን 5 ታሕሳስ 2011 ብባይቶ ጸጥታ ክልተ ግዜ ንኽትእገድ ውሳነ ጸዲቑ ነቲ እገዳ ብድቕቕ ዝበለ መታን ንኽንርድኦ ኣቐዲምና ናይ 2009 እገዳ ኤርትራ ብባይቶ ጸጥታ ክንርኢ ኢና ቁጽሪ 1 ምኽንያት መእገዲ ኤርትራ ናይ 2009 እንታይ እዩ እተን ከም ምኽንያት ዝኾና ኣብ 2009 ሶማልን ጅቡትን እየን ኣብ መእተው ጸብጻብ ባይቶ ጸጥታ ናይ ታሕሳስ 23 2009 ተዘርዚሩ ንረኽቦ ሓበሬታ ኩናት ኣብ መንጎ ኤርትራን ጅቡትን ካብ 10 ክሳብ 12 ሰነ 2008 እዩ ነይሩ ኤርትራ ብ19 ጉንበት 2009 ነቲ ብጅቡቲ ዝቐረበ ንናይ ሰላም ዘተጠለብ ከም ዘይተቐበሎ መልእኽቲ ናብ ባይቶ ጸጥታ ብቀዋሚ ኣባላ ኣብ ውድብ ሕቡራት ሃገራት ገይራ ደብዳቤ ንፕሬዚደንት እቲ ባይቶ ሂባቶ እዚ ንባይቶ ጸጥታ ስክፍታ ከም ዝፈጠረሎም ኣብቲ ጉባኤ ባዕሎም ገሊጾም እዮም እቲ ዝነበረ ጠለብ መጀመርያ ክልቲአን ካብ ዶባተን ወተሃደራትን ክስሕባ ድሕሪኡ ብዲፕሎማሲ መስርሕ ሰላም ንኽካየድን ብዛዕባ እቶም ዝተማረኹ 19 ጅቡታውያን ጽጹይ ሓበሬታ
ኤርትራ ንኽትህብን እዩ ነይሩ። ኣብ ታሕሳስ 2008 ብቁጽሪ 1853 ዝፍለጥ ኤርትራ ንኣልሸባብ ብፖለቲካውን ቁጠባውን ሎጂስቲካውን ትሕግዞ ከም ዘላ እዩ በቲ ናይቲ ግዜ ተመርማሪት ኮሚሽን ናይቲ ጉዳይ ጸብጻብ ቀሪቡ። ክልተ ድምፂ መሃብ ናይ እወ ወይነኖ ንእገዳ 2009 እዚ ድምፂ በተን 15 ኣባላት ባይቶ ጸጥታ እዩ ዝወሃብ። 13 ነቲ እገዳ ክድግፍኦ ከለዋ ሊብያ ተቃዊማቶ፣ ቻይና ድምፂ ተዓቅቦ ገይራ። ሊብያ መቃወሚያ ምኽንያት ቀርኒ ኣፍሪቃ ጉዳያትን ባዕለን ክፈትሓ ኣለወን ብዝብል ምኽንያት እያ። ቻይና ናይ ድምፂ ተዓቅቦ ክትገብር ዝመረፀት ነዚ ጉዳይ ዝያዳ ባይቶ ጸጥታ ሕብረት ኣፍሪቃ ንኽሕዘዩ ተመራፂ ካብ ምባል እያ። እንተኾነ ወኪል ጅቡቲ ብቐጥታ ነዚ ዝጻረር መግለፂ እዩ ኣሕሊፉ። ንልዕሊ 1 ዓመት ሕብረት ኣፍሪቃ ፍታሕ ከም ዘምጽእ ቅድሚ 5 ወርሒ ናይዚ ውሳኔ ኣብ መስራታ ሊብያ ከም ዝተኣከቡን ፍታሕ ከም ዘይረኸቡን እዩ ገሊጹ። ወኪል ሶማል ኣብ ባይቶ ጸጥታ ዝሃቦ ርእይቶ እንተነይሩ ኤርትራ ዋላ እኳ ንኣሸበርቲ ኣልሸባብ እናደገፈት ርግኣት ትኽልኣዮም ምናልባት ሕጂ እውን ናይ ብሓቂ እዚ ጉዳይ ንኽፍታሕ ድልውነት እንተለዋ ንኽራዳድኡ ድልዋት ምዃኖም እዩ ርእይቶኡ ኣቐሚጡ። እዚ ጉባኤ 10:40 ቅድሚ ቀትሪ ጀሚሩ 11:25 ቅድሚ ቀትሪ ተዛዚሙ ን45 ደቂቕ ጸኒሑ። ሳልሳይ ዓይነት እገዳ 2009 እቲ እገዳ ብ23 ዓንቀጻት ዝተማኸለ እዩ። ብቁጽሪ 1907 ይፍለጥ። ናይቲ ዓመት እገዳ ካብ ዓንቀጽ 13 ክሳብ 15 ሰፊረን ነረኽበን፣ ብኸፊል እውን ኣብ ዓንቀጽ 5-6 እቲ እገዳ ዕድጋ ኣጽዋር፣ እገዳ ጉዕዞን ምድስካል ንብረትን ሃብትን እዩ። እዚ ምድስካል ንብረትን ሃብትን ንዓበይቲ ፖለቲከኛታትን መራሕቲ ወተሃደራትን እዩ ዝምልከት። ንመን እዩ ዘይጸሉ ኣብ ዓንቀጽ 14 ኣለና። ንመን ይጸሉ ኣብ ዓንቀጽ 5-6-15 ኣለና። እቶም ዓበይቲ ፖለቲከኛታትን መራሕቲ ወተሃደራትን ብውልቂ ኣስማቶም ኣብቲ ናይቲ መዓልቲ መግለፂ ኮነ ዓንቀጻት ኣይዘርዘሮምን ኣሎ። እዚ ውሳነ ኩለን ኣባላት ውድብ ሕብራት ሃገራት ካብታ ዝጸደቐትን ላዕለት ኣብ ውሽጢ 120 መዓልታት ንኸተግብርኦ መምርሒ ተዋሂብዎን። ኣብ ዓንቀጽ 21 ባይቶ ጸጥታ ኣካይዳ ኤርትራ ርእዩ እዚ ውሳኔ ከመሓይሾን ከልዕሎን ከም ዝኽእል ኣፍሊጡ። ናይ ዓንቀጽ 21 ውጽኢት ዝምልከት ኣብ 180 መዓልቲ ሓበሬታ ከም ዝህብ ኣብ ዓንቀጽ 22 ተገሊጹ ንረኽቦ። ናይ 2011 እገዳ ኤርትራ ብባይቶ ጸጥታ። ቀዳማይ ምኽንያት መእገዲ ኤርትራ 2011 ኣብ 2011 ሃገራት እዚ ዞባ ብቐንዱ ሃገራት ኢጋድ ብዝፈጠሮ ጸቕጢ እዩ እዚ እገዳ ኣብ ልዕሊ ኤርትራ ተጻዒኑ። እቲ ጸብጻብ እገዳ ናይ 2011 ክጅምር ከሎ ኤርትራ ካብ ብማዕድንን
ክልተ ሚእታዊት ናይ ዲያስፖራ ግብርን እትረኽቦ እትዋት ንርግኣት ቀርኒ ኣፍሪቃ ትዘርጎ ከም ዘላ እዩ ዝገልጽ። 6 ሰነ 2010 ኤርትራን ጅቡትን ወተሃደራት ቀጠር ከም ዓቃብቲ ሰላም ኣብ ዶባተን ንኽህሉ ተሰማሚዐንን ብሕብረት ኣፍሪቃን ውድብ ሕቡራት ሃገራትን ተቐባልነት ረኺቡን። እንተኾነ ጅቡቲ ናይቶም 19 ዝተማረኹ ወተሃደራታ ዝኾነ ሓበሬታ ክትረክብ ኣይከኣለት። ኣብ 18 ሓምለ 2011 ኤርትራ ንኣልሸባብ ፖለቲካዊ፣ ቁጠባዊ፣ ወተሃደራዊ ታዕሊምን ሎጂስቲክን ትሕግዞ ከም ዘለያ መርማሪት ኮሚሽን ብቁጽሪ S/2011/433 ዝፍለጥ ጸብጻብ ደጊማ ኣቕሪባ። ተወሳኺ ኣብ ዓንቀጽ 7 ናይ ዝእገዳ እውን ኤርትራ ንኣልሸባብ ክሳብ ፓስፖርት ከም ዘዳለወትሎም እዩ ዝሕብር። እዚ ማለት ዋላ ኣብቲ ኣብ ህዝባዊ ኮነ መንግስታውያን ከምኡውን ኣብ ናይ ሕብረት ኣፍሪቃ ኣብ ጥሪ 2011 ብኣልሸባብ ንዝተወጠነ መጥቃዕቲ ቀንዲ ተሓባባሪት ትኸውን ከም ዘላ እዩ ዝሕብር። ናይቲ ግዜ መሰጋገሪ መንግስቲ ሶማል ሼኽ ሸሪፍ ሼኽ ኣሕመድ ብመንጎንነት ፕሬዚደንት ሙዓመር አልቃዛፊ እዚ ጉዳይ ንኽፍታሕ ጠለብ ኣቕሪቡ ብመንግስቲ ኤርትራ ተቐባልነት ከም ዘይረኸበ ከምኡውን እዚ ጉዳይ ንኽፍታሕ ኣኼባ ናይ ትሕተ ሳህራ ከም ጠለበ እንተኾነ ሕጂ እውን መንግስቲ ኤርትራ ከም ዝነፀጎን መሰጋገሪ መንግስቲ ሶማልያ ይገልጽ። ሃገራት ኢጋድ ነዚ እገዳ ድፊኢት ከም ዝገበራ ኣብቲ መዓልቲ ንጋቦን ወኪሉ ኣብቲ መጋባእያ ጽማቕ ጸብጻብ ናይቲ መዓልቲ ዘቕረበ ኣልፍሬድ ሞንጋራ ሞሶቲ ሓቢሩ። ካልኣይ ድምፂ መሃብ ናይ እወ ወይ ኖኖ እገዳ 2011 እዚ ድምፂ በተን 15 ኣባላት ባይቶ ጸጥታ እዩ ዝወሃብ። ካብ 15 ኣባላት ባይቶ ጸጥታ እተን 13 ነዚ ውሳነ ደጊፈን፣ ባዶ ተቃውሞ፣ 2 ሩስያን ቻይናን ድምፂ ተዓቅቦ ገይረን። እቲ ኣኼባ 2 እብረ ነይርዎ። ቀዳማይ እብረ 10:10 ቅድሚ ቀትሪ ጀሚሩ 10:45 ቅድሚ ቀትሪ ተዛዚሙ። ካልኣይ እብረ ካብ ሰዓት 1:07 ድሕሪ ቀትሪ ጀሚሩ ክሳብ ሰዓት 1:41 ድሕሪ ቀትሪ ነይሩ። ብድምር 1 ሰዓትን 9 ደቂቕን ወሲዱ። ዕለት ኣኼባ 5 ታሕሳስ 2011 ሳልሳይ ዓይነት እገዳ 2011 እቲ መስርሕ እገዳ 20 ዓንቀጻት ዝሓዘ ነይሩ። እዚ እገዳ ናብ ናይ 2009 ዝነበረ እገዳ ከም ዝጽንበር ንጹር ገይርዎ ኣሎ። ኣብ ውሽጢ 120 መዓልታት ኩለን ኣባላት ሕቡራት ሃገራት ተግባራዊ ንኽገብርኦ ከም ዘለዎን ይሕብር። እቲ ናይ ኣብ ነናይ 180 መዓልቲ ንምምሕያሽ ኮነ ምልዓል ዝምልከት መስርሕ ናይ ምቁጽጻር ከም ዝቕጽሎ የበርህ። እቲ እገዳታት ካብ ዓንቀጽ 10 ክሳብ 14 ተዘርዚሩ ንረኽቦ። ኤርትራ ካብ መሸጣ ማዕድናት ትረኽቦ ኣታዊታት ዓንቀጽ 12-13 ካብ ዲያስፖራ ትረኽቦ 2 ሚእታዊት ግብሪ ዓንቀጽ 10 ከምኡውን ኣብ ዓንቀጽ 14 ኣብ ኤርትራ ዝግበሩ ሓድሽቲ ወፍርታት የመልክት። እዚ ናይ 2011 ተወሳኺ እገዳ ብቁጽሪ 2023 ይፍለጥ። እዞም ኣቐዲሞም ዝተዘርዘሩ ካብ 10 ክሳብ 14 ዓንቀጻት ኣታዊታቶም ብመገዲ ኣህጉራዊ ትካላት ገንዘብ
ክትትልን ፋይናንሳዊ ምቁጽጻርን ክግበር ከም ዘለዎ ኣብቲ እገዳ ጸዲቁ። እቲ ምኽንያት እዞም ኣታዊታት ኣብ ምንቅስቓስ ጸረ ሰላም ንኸይውዕሉ እዩ። እዚ ማለት ኣብ ክልቲኡ እብረ ኤርትራ 6 እገዳታት ተኣጊዳ ማለት እዩ። 3 እገዳ ናይ 2009 እገዳ ዕድጊ ኣጽዋርን ጉዕዞን ከምኡውን ምድስካል ንብረትን ሃብትን። 2011 እቶም ቀንዲ ምንጭ ዶላር ዝኾኑ ማዕድን፣ ግብርን ወፍርን ብመገዲ ኣህጉራዊ ትካላት ገንዘብ ክትትልን ቁጽጽርን ክግበረሎም። 14 ሕዳር 2018 ኤርትራ ካብ እገዳ ባይቶ ጸጥታ ተገላጊላ። እዚ ናይ መልዓል እገዳ ብቁጽሪ 2444 ይፍለጥ። ሃገራት ኢጋድ ዝኾነ ተቃውሞ ኣይነበረንን። ቀዳማይ ሚኒስተር አብይ አሕመድ ኣብዚ ጉዳይ ዓብይ ጽልዋ ከም ዝነበሮ ይዝከር። ንዝኾነ ብባይቶ ጸጥታ ዝወሃብ ውሳኔ ሓንቲ ካብተን 5 ቀወምቲ ኣባላት ካብተን 4 ዝጻረር ስምዕታ እንተሂባ እቲ ዝተሓስበ ውሳኔ ኣይጸድቕን። ድምፂ ተዓቅቦ ምስ ምጽራር ኣይሕሰብን። እዚ ማለት ኤርትራ ንኽትእገድ ኮነ ንኽልዓለላ ሓንቲ ካብን እንተተኣቢ ካብ ክልቲኡ ሓዲኡ ኣይምኾነን ወይ ክልቲኡ ኣይምኾነን። ኣብ ቀዳማይ እገዳ ሓንቲ ካብ ቀወምቲ ኣባላት ድምፂ ተዓቅቦ ገይራ። ኣብ ካልኣይ እገዳ ክልተ ካብን ድምፂ ተዓቅቦ ገይረን። ሰላም ክቡራት ተኸታተልቲ ቀመም ሚድያ፣ ናይ ሎሚ ጻንሖትና ኣብዚ ተዛዚሙሎ። ክሳብ ኣብ ዝመጽእ መደብና ንራኸብ። ሰላም ወሰናይ እናተመነኹ ፋኖኩም ሓውኩም ኣብርሃለይ ሓጎስ።